ኣብ ትግራይ ዛጊት 63,000 ሰባት ውሽጣዊ ተመዛበልቲ ኮይኖም ኣለዉ ኣብ ዓፋር ከይተረፈ ሓደሽቲ ተመዛበልቲ ይምዝገቡ ጀሚሮም ኣለዉ ይብል ኣብ ሽረ ዝርከብ ቤት ጽሕፈት ሕቡራት ሃገራት ስደተኛታት ንምሕላው ጻዕርታቱ ይቕጽል ከም ዘሎ ምስ መንግስቲ ኢትዮጵያ ድሕሪ ስምምዕነት ምኽታሙ ናብ ትግራይ ክሳብ ሎሚ ክንኣቱ ዘይምኽኣልና ተስፋ ዘቑርጽ እዩ ኣብ ቁም ነገር ከይበጽሓና ሓደ መዓልቲ እውን ሓሊፋ ማለት ንቓንዛን ስቓይን እቲ ህዝቢ ነናውሑ ኣለና ማለት እዩ ከም ዝበለ ካብ ኒውዮርክ ዝመጸና ዜና ሓቢሩ ኣሎ እዚ ከምዚ ኢሉ ከሎ 2.3 ሚልዮን ህጻናት ትግራይ ብሰንኪ ውግእ ሰብኣዊ ሓገዝ ክረኽቡ ከም ዘይከኣሉ ዩኒሴፍ ኣፍሊጡ ትካል ህጻናት ሕቡራት ሃገራት ዩኒሴፍ ብመሰረት ዝዘርግሖ መግለጺ ናብዞም ቆልዑ ከየርከብናሎም ግዜ ምዝሓልፍ ኩነታቶም ኮንቆልቁል እዩ ይብል ነዞም ተሰዲዶምን ተፈናቒሎም ዘለዉ ቆልዑ ሰብኣዊ ቀረባት ምብጻሕ ቅድሚ ኩሉ ክስራዕ ይግባእ እውን ይብል ዩኒሴፍ ሎሚ ሰሉስ ኣብ ዝዘርግሖ መግለጺ ድምፁ ምስ ትካል ስደተኛታት ሕቡራት ሃገራት ዘወሃደ ኣውሮጳዊ ሕብረት ድሕነት እቶም ኣብ ውግእ ናይ ትግራይ ተቐርቂሮም ዘለዉ ኤርትራውያን ስደተኛታት ንኽረጋገጽ ሎሚ ሰሉስ ጸዊዑ ኩሎም ስደተኛታት ጉድኣት ከይወርዶም ኣብ ጸገም ከይወድቁን ኣስገዳድ ምምላስ ከይግበረሎምን ሓልዋ ክግበረሎም ጸዊዑ ኣሎ ብመሰረት ዓለም ለኸ ሕጊ ስደተኛታት ሰብኣዊ መሰላትን ብሰብኣዊ ሕግን ክተሓዙ ዝኾነ ናይ ምምላስ ስራሕቲ ብመንጽር ድሕነት ኣብ ፍቓዶምን ክብሮምን ዝተመስረተ ክኾን ኣለዎ ይብል ሕብረት ኣውሮጳ ኩሎም ኣብቲ ውግእ ዝሳተፉ ዘለዉ ሓይልታት ቅጽበታዊ ዘይተዓናቐፍን ብዘይደረትን ሰብኣዊ ሓገዛት ክቐርበሎም ክኽእሉ መትከላት ሰብኣውነት ዘሻራውነትን ናጻናት ተዓዳድላ ረድየት ንኩሉ ከረጋግጽን ኣዘኻኺሩ ሲቪላት ሓልዋ ክግበረሎም ብነጻነት ምስ ሙሉእ ሰላሞም ሓገዝ ዝረኽብሉ ባይታ ክጣጣሕ እውን እቲ ካብ ብሩሰልስ ዝተዋህበ መግለጺ ኣውሮጳዊ ሕብረት ጸዊዑ ኣሎ ኣብ ኢትዮጵያ ፓርቲ ብልጽግና ንሻድሻይ ዙር ሃገራዊ መረጻ ቅድመ ምድላው ጀሚረ ኣለኹ ይብል ኣብዚ ቅነዚ ብኣቶ ዳውድ ኢብሳ ዝምራሕ ግንባር ነጻነት ኦሮሞን ፌደራላዊ ኮንግረስ ኦሮሞን ኣብ ዝዘርግሕዎ መግለጽታት ኣብ ኢትዮጵያ ሰላምን ርግኣትን የለን ዝተኣሰሩ ፖለቲካዊ መራሕቲ ከይተፈትሑ ዝህሉ መረጻ ፍትሓዊነት ዝጎደሎን ኣብ ትሕቲ ሕቶ ዝኣቱን እዩ ከም ዝበሉ እቲ ዜና ይሕብር ቅድመ ምርጫ ሃገራዊ ምርድዳእ ኣገዳሲ እዩ ዝብል እምነት ተቃዋምቲ ቅንዕ እዩ ዝበሉ በዓል ስልጣን ብልጽግና ፓርቲ ዶክተር አለሙ ስሜ ፖለቲካዊ ፓርቲታት ሓላፍነቶም ክዋፁ ይግባእ ከም ዝበሉ ሪፖርተርና ፀሓይ ዳምጠው ካብ አዲስ አበባ ዝለኣኸቶ ዜና سعود عرب نمبزحتهم إثيوبياويان زركبوهم سدتنياتات أب أزيو حما كونتات أسيراتهم كمزلا هيومان رايت واتش أفليتو اتهم بسعودية استأسرو هيومان رايت واتش ريتو زهابو أب أزيو صغد كتزبال السفرة ننوح جزيه كم استأسرو واردياتات كم صغد كتوهم كم زقرفوهم من قال إسرات دما كم زموتون تقيسهم بمسارة زي يبل هيومان رايت واتش سعود عرب نمقرفتن مقدكاتن إسرات دو كتبلون نتهم إسرات كتفتحوا من تصوي الله أب بيت مأسر السعودية إثيوبياويان تشاداويان غاناويان كينياويان نيجيرياويان صومالاويان يركبوهم ኣብ ኒጀር ብሰንኪ ደባይ ተዋጋእቲ ዝፈጸምዎ መጥቃዕቲ ብውሕድ 18 ሰባት ድሕሪ ምቕታሎምን ኣማይት ካልኦት ድሕሪ ምቑሳሎምን ትካል ስዱዳት ሕቡራት ሃገራት ኮናኒ መግለፂ ኣውፅኡ እቲ ትካል ኣብቲ ቦኮ ሓራም መጥቃዕቲ ዝፈጸመሉ ከባቢ ህድኣት ንክዓስል ይሰርሕ ከም ዘሎ ይጠቅስ ወሃቢ ቃል UNHCR ባባር ባሎች ማዕስከር ስደተኛታት ብዛዕባ ዘለዉ 30,000 ስደተኛታትን ተፈናቐልትን ብዙሕ ተሻቒልና ኣለና ይብል ኣብ ዩናይትድ ስቴትስ ትማል ሶኒ በዝሒ ብቫይረስ ኮሮና ዝሞቱ ሰባት ልዕሊ 300,000 ኮይኑ ተመዝጊቡ ኣብ ተመሳሳሊ መዓልቲ ፈላማይ ኣሜሪካዊ መድሓኒት ፀረ ኮቪድ-19 ተኸቲቡ ብመሰረት ዩኒቨርሲቲ ጆን ሃፕኪንስ ዝሃቦ ፀብጻብ ብኮቪድ-19 ዝምንጩ ቫይረስ ኮሮና ዝሞቱ ኣሜሪካውያን 300,494 ከም ዝኾኑን ክሳብ ሎሚ ኣብ ሓደ መዓልቲ ተመዝጊቡ ከም ዘይፈልጥን እቲ ዜና ይገልጽ ዩናይትድ ስቴትስ ካብ ዓለም በቲ ቫይረስ ብበዝሒ ዝሞትዋ ሃገር ኮይናላ ኣብ ዓለም 5 ሰባት ብቫይረስ ኮሮና እንተሞይቶም እቲ ሓደ ኣሜሪካዊ እዩ ተወከልቲ ወይ ከዓ ኤሌክቶራል ኮሌጅ ይብልዎም ኣብ ዩናይትድ ስቴትስ ንዲሞክራሲያዊ ተመራጻይ ፕሬዚደንት ከም ዝተዓወቱ ድሕሪ ምርግጋጽ ርእቶ ዝሃቡ ጆ ባይደን ዲሞክራሲ ተዓዊቱ ኢሎም ንሶም ቀጻላይ ፕሬዚደንት ኣሜሪካ ንክኾኑ ዘብቅዖም ድምፂ ተወከልቲ ምስ ረኸቡ ኣብ ዝሃብዎ ርእቶ ኣካል ንነፍሲ ኣሜሪካ ዝግበር ቃልሲ እዩ ዲሞክራሲ ተዓዊቱ በሉ ፕሬዚደንት ዶናልድ ትራምፕ ድሕሪ ፕሬዚደንታዊ መረፃ ንዝሃቀንዎ ዝበልዎ ተግባር ብግልፂ ዝኮነኑ ጆ ባይደን ስልጣን ብዘይ ኣግባብ ምጥቃም ይኹን ኣብ
ኣብ ልዕሊ ዴሞክራሲና ከቢድ ጥቃዓት ዋላ እውን እንተተፈጸመ ንሰላማዊ ስግግር ስልጣን ኣይከተዓናቕፎን እዩ ይብሉ ባይደን ቅድሚ ሎሚ ዘይተገለጸሉ ሰብ ኣሎ እንተኮይኑ ሎሚ ንኹላትና ንጹር ኮይኑ ኣሎ ኣብ ውሽጢ ልቢ ኣሜሪካውያን እንታይ ከም ዝስማዕ ትፈልጡ ዲኹም ዴሞክራሲ በሉ ባይደን ትራምፕ ክሳብ ሎሚ ባይደን ተዓዊቱ ኢሎም ስዕረቶም ኣይተቐበሉን ኣብ ክንድኡ መረፃ ተደናጊሩ እዩ ባይደን ድማ ዘይሕጋዊ ፕሬዚደንት እናበሉ እዮም ዝጠቕስዎም ዜና ተፈጺሙ ነመስግነካ በትረ እዚ ሬድዮ ድምጽ ኣሜሪካ እዩ ፈለማን ሬዮ ጸብጻብ ካብ ኢትዮጵያ አዲስ አበባ ዝመጸና እዩ ቀዳማይ ሚኒስትር ሱዳን ዓብደላ ሐምዶክ ኣብ አዲስ አበባ ምስ ቀዳማይ ሚኒስትር ኢትዮጵያ አብይ አሕመድ ዝገበርዎ ርክብ ኣብ ምሕያል ምሕዝነት ክልቲኣተን ሃገራት ዘተኮረ ነይሩ ክብሉ ወሃብ ቃል ሚኒስትር ወጻኢ ኢትዮጵያ ዲና ሙፍቲ ሎሚ ንናይ ውሽጥን ወጻኢን ጋዜጠኛታት ኣብ ዝሃብዎ መግለጺ ተዛሪቦም እቲ ምይይጥ ምርዳእ ዝዓሰሎን ዕውትን ነይሩ እውን ኢሎም ኣለዉ ኣምባሳደር ዲና ሙፍቲ መለስካቸው ኣማሃ ነቲ ጋዜጣዊ መግለጺ ተኸታቲሉ ካብ አዲስ አበባ ንዝለኣኾ ተወልደ ወልደ ገብርኤል ካብዚ ካቕርቦ እዩ ምስ ሱዳን ኣዝዩ ጽቡቕ ተባሂሉ ክግለጽ ዝኽእል ምሕዝነት እዩ ዘለና ዝበለ ወሃብ ቃል ሚኒስትር ወጻኢ ኢትዮጵያ ዲና ሙፍቲ ኣብ ዙርያ ርክባት ክልቲአን ሃገራት ዝረኣዩ ፍልልያት ብዘተን ሰላማዊ ብዝኾነ መንገድን ንምፍታሕ ከም ዝተሰማምዑ አረዲኡ በጥቅሉ ከሱዳን ጋር በጣም ጥሩ የሆነ ሊባል የሚችል ግንኙነት ነው ያለው በተለይ አሁን በተፈጠረው ክራይሲስ ላይ ጥሩ መግባባት አለ ብጠቅላሉ በሱዳን ኣዝዩ ጽቡቕ ክበሃል ዝከኣል ርክብ እዩ ዘለና ብፍላይ ኣብዚ ሕጂ ተፈጢሩ ዘሎ ቅልውላው ጽቡቕ ምርድዳ እዩ ዘለና ኣብ ዙርያ ግድብ ህዳሴ ፍልልያት ኣሎ እቲ ፍልልያት ግን ሰላማውን ሃናፅን ብዝኾነ ኣገባብ ናይ ምትእንጋድ ድልየት እዩ ዘሎ ዝበለ ኣምባሳደር ዲና ሙፍቲ ምስ ሱዳን ንነዊሕ ግዜ ዘይተወድአ ናይ ዶብ ጉዳይ ኣሎ ኣብ ዶባት ከባቢ ንሱ ዝፈጠሮ ናይ ፀጥታ ጉዳይ ኣሎ ብዋናነት ግን ምስ ሱዳን ዘለና ፍልሊ ሃናፂ ብዝኾነ ኣገባብ ናይ ምፍታሕ ኣንፈት እዩ ዘሎ ምይይጥና ዝነበረ እውን ኣብዚ ጉዳዩ ጽቡቕን ሃናፅን ብዝኾነ ጽምዶ ኢና ድማ ኣካይድናዮ ኢሉ ይኹን እምበር ካብ ጋዜጠኛታት ዝቐረበሉ ሕቶ ቀዳማይ ሚኒስትር ዓብደላ ሐምዶክ ናብ ኢትዮጵያ መጺኡ ዝነበረ ንናይ ክልተ መዓልታት ምንባሩ ብምጥቃስ ዑደቱ ናይ ፍርቂ መዓልቲ ጥራሕ ገይሩ ናብ ሃገሩ መምላሱ ዘይምስምማዕ ከም ዝነበረ ዘመልክት ከም ዝኾነን ኣብ ኣጀንዳ ዝርርቦም ዘይምስምማዕ እውን ከም ዝነበረን ንገለ ናይ ዜና ምንጭታት ብምጥቃስ መብርሂ ዝሓትት እዩ ነይሩ ኣምባሳደር ዲና ሙፍቲ ኣብ ዝሃቦ ምላሽ ቀዳማይ ሚኒስትር ሐምዶክ ካብ ዝተታሕዘሎም መዓልቲ ኣቐዲሞም ናብ ሃገሮም ምምላሶም ምስ ዘይምስምማዕ ፈጺሙ ከም ዘይተኣሳሰር ብምርግጋጽ ዝዝርግሑ ናይ ምናልባት መረዳእታታት ምንጭታቶም ምስ ገለ አካላት ናይ ውልቀ ጠቕሚ ዝተተሓሓዘ ከም ዝኾነ አረዲዩ በተለይ አሁን ከግጭቱ ጋር በተያያዘ ይሄ ሰሜን ከነበረ ሁኔታ ጋር በተያያዘ በርካታ ቬስትድ ኢንትረስቶች አሉ ኢንትረስቶቹን በዋናነት በሁለት መክፈል ይቻላል ሪጂኑ ሰላማዊ እንዲሆን በሪጂኑ ውስጥ ችግሮች እንዲፈቱ የሚረዱ የሚፈልጉ ኃይሎች የመኖር በፍላይ ሕጂ ምስቲ ኣብ ሰሜን ዝነበረ ግጭት ብዝተሓሓዝ ብርክት ዝበሉ ሰብ ረብሓ ኣለዉ እቲ ዞባ ሰላማዊ ክኸውንን ጸገማት እቲ ዞባ ድማ ክፍታሕ ዝሕግዙን ዝደልዩን ከም ዘለዉ መጠን ብስቃይቲ ዞባ ዝነግዱ ነጋዶውን ኣለዉ ኢሉ ብዝተፈላለየ ጉልባብዮም ዝንቀሳቐሱ ብሲቪል ማሕበረሰብ ብሰብኣዊ መሰል ዝብል ኣስማት ዝሓዝዮም ካብ ግጭት ዘትርፉ ኣለዉ ኢሉሎም ብኻል ወገን ምክትል ቀዳማይ ሚኒስትር ኢትዮጵያ ደመቀ መኮነን ፈጻሚ ስራሕ ኢኮኖሚ ኮሚሽን ኣፍሪካን ኣብ ሕብረት ኣፍሪካ ተወካሊ ሕብረት ሃገራትን ካልኦትን ረኺቡ ብዛዕባ ህሉ ኩነታት እቲ ሃገር መብርሂ ከም ዝሃቦም እቲ ወሃብ ቃል ወሲኹ ሓቢሩሎ እነሱም በተቻለ መጠን የኢትዮጵያን ስቴቢሊቲ ለመርዳት ፍላጎት እንዳላቸው በተለይ ዋና ጸሐፊው ኢትዮጵያን ሁኔታ በሚገባ ባላንስድ በሆነ መንገድ የተረዱበት ሁኔታ ነው ያለው ነሳተሙን ብፍላይ ንህድኣት ኢትዮጵያን ምሕጋዝ ድሌት ከም ዘለዎም ብፍላይ ዋና ጸሐፊ አንቶኒዮ ጉተረስ ንኩነታት ኢትዮጵያ ሚዛናዊ ብዝኾነ መንገዲ ዝተረዳእሉ ኩነታት እዩ ዘሎ ድሕሪ ምባል እዞም ሎሚ ዘዘራረብናዮም ኣህጉራውያን ሓለፍቲ እውን ዘቕረብዎ ሪፖርት ሃናፂ እዩ ነይሩ ኢሉ ንዋና ጸሐፊ እውን ምስጋና ይግብኦም እዩ ቅቡልን ሚዛናውን ሻቅሎት እዩ እዚ ነገር ንኸይቅፅል ቀልጢፍኩም ናብ ምርግጋእ ህዝቢ እተው ዝብል እዩ ኢሉ ኣስዒቡ ኣብ ክልል ትግራይ ኣብዚ እዋን እዚ መሊስካ ናይ ምጥያስ ስራሕ እዩ ስራሕ ዘሎ ዝበለ ኣምባሳደር ዲና ይኹን እምበር እቲ ዳግመ ምጥያስ ዝምራሕ መንግስቲ ኢትዮጵያ ብዘርግሖ ስርዓትን መንገድን ከም ዝኾነ ኣስሚሩሉ ዞሮ ዞሮ መንግስት ያሰመረው መስመር አለ
ይሄ ሩቱን ኮሪደሩን ሶፋር ሙሉ በሙሉ ስቴብል ያልሆነ አካባቢ እስከሆነ ድረስ መንግስቲ ዝሰመረው መስመር አለ ኩሉ መስመራት ሙሉእ ንሙሉእ ርጉእ ከባቢታት ክሳብ ዘይኮነ መንግስቲ ብዝህቦ ምደባን ምክልኻል ብዝህቦ ሓለዋን ይዝኸውን ዝበለ ወሃቢ ቃል ዲና እቲ ፀገም ብናይ ረድኤት ሽጣራ ንኻልእ ጉዳይ ዝኣቱ ስለ ዘለዉ ኢሉን ብኻልእ ወገን መንግስቲ ሱዳን ነቶም ናብ ሱዳን ዝተሰደዱ ኢትዮጵያውያን ንምምላስ ፈቃደኛ እዩ ኣብ ጭፍጨፋ ማይካድራ ዝተሳተፉ እውን ኣብኡ ዝኣተው ኣለዉ ምስ መንግስቲ ሱዳን ንዘራረብ ኣለና ዝበለ ወሃቢ ቃል ሚኒስትሪ ወፃኢ ኢትዮጵያ ኣምባሳደር ዲና ሙፍቲ ነገር ግን ገና ተወሰኽቲ ሰባት ንኽስደዱ ዝሰርሑ ወገናት ከም ዘለዉ እውን ምስትውዓል የድሊ ኢሉሎ نمسجنك تولد إزي راديو الدمت أمريكا يوزغط الصبصابنا خا حدش بريزيدنت يونايتد ستيتس كونم زت تمرصو جو بايدن زت أمتيوم أبز حالف ورحي أبز أب يونايتد ستيتس أبز تخايد بريزيدنتاو مرجع جو بايدن كم زتعوتو زحبر مرقاقتي علا ودحر مخانو سعيبو جو بايدن أن أمريكاوان برهان ديمقراسي تولعو خبلو قليتهم بايدن ويليامغتون دلوير كابزر كاب منبر غزኦም ከም ዝበልዎ ወፍሪ ኣሜሪካውያን ዝህውኽን ናይ ፕሬዚደንት ትራምፕ ስዕረት ኣይቕበልን ዝብል ንምምራሕ ዝዓለመ ኣብ ውሽጢ ልቢ ኣሜሪካውያን ብዕምቆት ደሚቑ ዝረአ እዩ እዚ ዲሞክራሲ ኢሎም ኣለዉ ጆ ባይደን ኣብ ዝመጽእ 20 ጥር ስልጣን ንምቕባል ይዳለው ኣለዉ ንጸብጻብ ቪኦኤ ሳራፍሳይ ሒዛቶላ ተመራጻይ ፕሬዝዳንት ጆ ባይደን ትማልሶኒን ኣሜሪካውያን ዴሞክራሲ ተዓዊቱ ክብሉ ኣብቲ ዝሓለፈ ወርሒ ዝተኻየደ መረጻ ኣመላእ እዛ ሃገር ከም ዝተዓወቱ ዘበስር ዜና ብኣባላት ምርጫ ኮሌጅ ድሕሪ ምግውሑ እዩ ባይደን ሕጊ እዛ ሃገር ተደፊኡ ተፈቲኑን ተፈኪሩሉን እንተኾነ ግን ኣይተሰብረን ኢሎም እዮም ዊልሚንግተን ካብ ዝርከብ ናይ ነዊሕ እዋን መንበሪኦም ኣብ ዘስምዕዎ ዘረባ ንናዕበኛታትን ስዕረት ፕሬዝዳንት ትራምፕ ከቐበሉ ንዘይደልዩን ኣሜሪካውያን ምናልባት ቅድሚ ሕዚ ንዘይፈልጦ ሕዚ ይፍለጦ ኣብ ልቢ ኣሜሪካውያን ብዕምቀት ዝሃርም እዚ እዩ እዚ ዴሞክራሲ ማለት ናይ ምስማዕ መሰል ዝሃብዎ ድምፂ ብትኽክል ክቁፀር ምግባር መራሕቲ ብሄር ምምራፅን ባዕልና ንባዕልና ምምሕዳርን እዩ ኢሎም እዮም ልዕሊ 81 ሚሊዮን ድምፂ ብምርካብ ጥሪ 20 2021 ስልጣን ፕሬዝዳንትነቶም ንምቕባል ዝዳለው ዘለው ጆ ባይደን ብወገን ፕሬዝዳንት ትራምፕ እዚ ንዘይምቕባል ዝተፈላለዩ መሰረት ዘይብሎም ክስተታት ብምልዓል ከተዓናቕፉ እኳ እንተፈተኑ በዳያኑ ሙሉእ ብሙሉእ ወዲቑ እዩ ኣብ ላዕለዎት ቤት ፍርድን ሰበስልጣን ፖለቲካን ዝርከቡ ከይተረፈ ተቐባልነት ሲኢን እዩ ዋላ እኳ ኣካይዳ ትራምፕ ንሰላማዊ ስግግር መንግስቲ ሓዊሱ ቀንዲ ደንብታት ዴሞክራሲ ንሓደጋ ዘሳጥሕ እንተነበረ ጆ ባይደን ግን ንሕግን ስርዓትን ዩናይትድ ስቴትስ ተኸቲሎም ተቃውሞታቶም ይገልጹ መንባሮም ዝዝከር እዩ ኣብ ኣሜሪካ ፖለቲከኛታት ስልጣን ባዕሎም ኣይወስዱን ህዝቢ ዝህቦም ውን ይብሉ ባይደን ንነዊሕ እዋን ኣብ ውሽጢ እዚ ህዝቢ ነበልባል ዴሞክራሲ ተኸልዩ እዩ ሕዚ ውን እንተኾነ ሕማም ለበዳ ወይ ውን ብሓይልን ምዕማፅ ዝተዳለወ ኣካል እንተሎ ነቲ ነበልባል ከጥፍኦ ከም ዘይኽእል እዩ ብተወሳኺ ይብሉ ንዝመረጹን ኾነ ንዘይመረጹኒ ብማዕረን ምግልጋል ንኹሎም ፕሬዝዳንትን ምዃን ከም ዝሰርሑ ቃልኣትዮም እዮም መልእኽቲ እቲ ደጋጊሞም ሓድነት ዝብልዎ ውፅኢቱ ገና ዝረአዩ ዓበይቲ ኣባላት ሪፐብሊካን ትራምፕ ንዘቕረብዎም ክስታት መረጻ ደጊፎም ዝቐጸሉ ኮይኖም ባይደን ስልጣን ምስ ሓዝውን እንተኾነ ዕረፍቲ ከም ዘይህብዎም ዝፍለጥ እዩ ባይደን ብጸቢብነት ዝተኸፋፈለ ሰነይት ኣብ ቅድሚኦም ኣሎ ኣብ ዝቕጽል ወርሒ ኣብ ጆርጂያ ዝካየድ መረጻውን ቤት ምኽሪ ብመን ከም ዝዕብለል ዝውስን እዩ ዋላ እኳ ትራምፕ እንተተሸነፉ ጂኦፒ መንበራት ክወስድ ከሎ ቁፅሪ መቐመጢ ዴሞክራሲያውያን መቐናሱ ኣይተርፍን ይኹን እምበር ንዝተመረጹ ፕሬዝዳንት ዝድግፉ በዝሒ ዘለዎም መረጋገጽቲ ቁፅርታት ሪፐብሊካን ንምትሕብባር ዝወስድዎ ፈተነ ህዝቢ ለበዳ ተፃዊሩ ንዝሃቦ ድምፂ ይሕብር ኣሎ ተባሂሉ ላዕለዋይ ኣማኻሪ ጆ ባይደን ማይክ ዶኒሎን ኣብዚ እዋን ኣሜሪካውያን ዴሞክራሲያውያንን ሪፐብሊካውያንን ተረዳዲኦም ክሰርሑ ትፅቢት ከም ዝገብሩ ተዛሪቦም እዮም ንሶም ወስቲኾም እቶም ዝተመረጹ ፕሬዝዳንት ዘቕርብዎም ዘለዉ ኣጀንዳታት ሰባት ኣብ ህይወቶም እቲ ኣዝዮም ዝምነይዎን ዝደልይዎን እዩ ኢሎም እዮም እቲ ሃገራዊ ጉዳይ ኣብ ህይወቶም ዝህልዎ ኣስተዋጽኦ ብምዕቃን እዩ ይብሉ ተመራጻይ ፕሬዝዳንት ጆ ባይደን ውን እዚ ብዛዕባ ጉዳይ ስድሮኦም ወይ ውን ስድራ ዶናልድ ትራምፕ ኣይኮነን ዛዕባ ስድራ ህዝቢ ኣሜሪካውያን እዩ ብምዃኑ ኣብ ዕለታዊ መነባብሮኦም ዝጠቕምዎም ጠመተ ብምግባር ስራሕና ክንቀጽል ኢና ኢለ እየ ዝኣምን ኢሎም እዮም
نمسجنك سارة زي راديو الدمس أمريكا كورونا فيروس نعملو عالم كزرقح ديو أيكون نتحطو انتاي دا ما عاسيو زبلي يبلو أو وفرة مكل خالز توافرو سمويا سلازي رؤسكم نقحكم حلو أيتجنقو جنكا أعداكم كل جزء بسامنان ببوزح ماين كام حساب أيتسلكيو أعداكم تحطبو ماين سامنان كابتقاهم أيرحق أعداكم تسخف كيف انتيلكم بألكل ويون بأرقي بزعمسلو والولو أبتقاهم زسعل وي انت شوزو بالسب انتليو أزيكم أيتقربوه سعلن رسنن انت تسمعكم نابحكم من ناخيركم تمرمرو نخالقت أبطاهم زلو كي تم حلالفون تتنقعوم كلنا كورونا فيروس كنكلاخلو نخيلنا فيدرال منجس يونايتد ستيتس دقوف فلما يمتن كتابة كوفيد 19 جنبار قدم كوينهم يسرحون زلو سرحتنيها عنا ما هاب تجمير لهم أب أمريكا تراي نموت لعلى 300 حسابات مقنيات زخونة كورونا فيروس ويكا كوفيد 19 نمعقاتو أب زكايد قطم سبب سلطان عنا أقداسي معبالي كبلو تقوي عمولهم جسمن أوني نزل أخذ أب قبر مدهن كأربع يوم سلاماي زور كتابة أبي يونايتد ستيتس مجمارو أنصار كوفيد 19 أبزكايد قطم وسان معرافيو نتي كتابة زوسدت نيرس ساندرا ليندسي دحرزك آتن موتن حمومات كوفيد 19 معزابا فلاميتي تختابت نموخان أي تتراترتن أب تاريخنا زقات أمنا ناي سكيات جزي ناي مودعتا مجمريا معراف كخون تسفى قبر يازبالات أب يونايتد ستيت مس كوفيد 19 بزتا أساسر زموتو سبات لعلي 300 شح أبزاعتو اللو إيو زكتابة تجمير زولو تلابدا هوسبيتالات بمجننا أبلعلي كتابة كبير قدعات مرادو قصير الله أفلاماي مقعاز نايت كتابة كوبانيا مدحنت فايزر أملا يونايتد ستيتس أب 636 بوتاتات أبصيح الله منيستر تعنان سباوي أقل قلوتن أليكس أزار تصفى أمن قد الله إلام. As we speak, vaccine is arriving at sites and trucks and planes. أبزا نزرار بلا زلنا ساعات هيوتا دحن فريات كتابة سعانا مكاينين نفرتن إيمساين زلوها أمريكاويان كتابة كرخبو يوم موداتا أزيسومون نكلتا نتبت 9 مليون سبات زخون كتابة كلتا نتبت 9 مليون دوزس ويدما مات أنزلو كتابة كقعزيو يميلام فلا موت كتابة زرخبو نحادة غاز تقالعو تباهي لمزوز سدو سراحتنياتات عنا نابرت مأخلات محبحبي عبيتي زعام السولو يوم موداتا صديا كلتا شحن عسران حادنا قواترا فرنجي نكلو هزبك قرب تسميتي قبار فاندربيلت يونيفرسيتي بروفيسور تي اس هارفي حالوات نايت كتابت اتلبدا كبك عي قبرن يبل اتزاد اللي نقر بلانسو نايت كتابت كوصد قرب زخوانه هزبي كهلو خلو يبل وصيخو نايت لبدا تفعات كاب حزب يونايتد ستيتس زلل سلازخونه تحادقا كبك حبراوي صعري يدل يبلو كإلا تمحلل حمامات دكتور بيل بيتري. We're not going to control this unless we have all the countries in the world. أب كلن هجرات عالم اتكتابت انتدعى زي تفتسيمو كنقوز عصرو أين خلن تزي كوينو كتسال لبدا كتسال ساقماتي يكهلونا ايام زبالو بريطانيان كندا حويسو بركت زبالا هجرات متقامناي فايزر كتابت فقيدنا اللوا ودبتعنا عالم أبزوري عالم لعلي 5 كتابت كوفيد 19 أب سبات يفتنو كمزلو قاليس اللو